ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ክቡራትን ክቡራንን ተኸታተልትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ቀዳም ባሕቲ ሓምለ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ምሳኻትኩም ዝጸንሕ ኤፍረም ግደን ምክትታልኩም እናዓደምኩ ኸኣ ብቐንዲ ኣርእስታት ዜና እፍልም። ኮሌጅ ንግድን ማሕበራዊ ስነ ፍልጠትን 43 ሚእታዊት ደቂ ኣንስትዮ ዝርከብኦም 738 ተምሃሮ ኣመሪቑ። ኣብ ንኡስ ዞባ ሰገነይቲ ብዝተኻየደ ወፍሪ ምክልኻል ዑረት ዕዉት መጥባሕቲ ተኻይዱ። ኣብ ምምሕዳር ከባቢ ቡሽካ ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ጸገም ፍታሕ ተገይሩሎ። ህዝባዊት ሪፓብሊክ ቻይና ናይ መጀመርታ ምዃኑ ዝተገልጸ ሕጊ ዝምድናታት ወጻኢ ኣጽዲቓ። ባይቶ ጸጥታ ውድብ ሕቡራት ሃገራት 10 ዓመታት ዘቑጸረ ወፍሪ ዓቃብ ሰላም ሰራዊት ኣብ ማሊ ከብቅዕ ወሲኑ። ኣሜሪካ ኣስታት 440 ሚልዮን ዶላር ዝግመት ተወሳኺ ወተሃደራዊ ኣጽዋር ንደሴት ታይዋን ክትሸጠላ ወሲና። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ 43 ሚእታዊት ደቂ ኣንስትዮ ዝርከብኦም 738 ተምሃሮ ሎሚ 1 ሓምለ ኣመሪቖም። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ገረ መስቀል ገረዝግሄር ከቕርበልና እዩ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሎሚ ኣብ ዘካየዱ መበል 16 ናይ መመረቕታ ስነ ስርዓት ብዝተፈላለየ ዓውደ ትምህርቲ ዘምሃሮም 738 ተምሃሮ ኣመሪቑ። ካብዞም 43 ሚእታዊት ደቂ ኣንስትዮ ዝርከብኦም ተምሃሮ 305 ብዲግሪ፣ 433 ድማ ብዲፕሎማ እዮም ተመሪቖም። ኣብቲ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ከምኡውን ፈጻሚ ዳይሬክተር ሃገራዊ ኢንስቲትዩት ትካላት ላዕለዋይ ትምህርትን ምርምርን ዶክተር ሃይለ ምሕጹር ዝተረኽብሉ ስነ ስርዓት፣ ዲን ናይቲ ኮሌጅ ዶክተር እስቲፋኖስ ሃይለ ማርያም ኣብ ዘስምዖ ቃል፣ ብምኽንያት ቅጥዕታት ምክልኻል ለበዳ ኮሮና ቫይረስ፣ መስርሕ ምርቓ ተምሃሮ ንዝሓለፈ 3 ዓመታት ብማንዛ ክካየድ ድሕሪ ምጽናሕ፣ ሎሚ ዓመት ተምሃሮን ወለድን ኣብ ዝተረኽብሉ ክጽንበል ምኽኣሉ ዮሃንኡ ገሊጹ። ዶክተር እስቲፋኖስ ኣስዒቡ፣ ሎሚ ዓመት ብዲግሪ ዝተመረቑ ብዓውድታት ኣተሓሕዛ ሕሳብ፣ ምሕደራ ዋኒን ህዝብን ስነ ቁጠባን ፋይናንስን፣ ቋንቋ እንግሊዝ፣ ጂኦግራፍ፣ ታሪኽ፣ ሕጊ፣ ቤተ መጻሕፍትን ስነ ሓበሬታን፣ ከምኡውን ስነ ማሕበረሰብን ስነ ሰብን፣ ብዲፕሎማ ዝተመረቑ ድማ ብዓውድታት ኣተሓሕዛ ሕሳብ፣ ባንኪንግ፣ ምሕደራ ቱሪዝምን ሆቴልን፣ ስነ ማሕበረሰብን ማሕበራዊ ዕዮን ከም ዝኾኑ ኣብሪሁ። ኣካዳሚያዊ ዓቕሚ መማህራን እቲ ኮሌጅ 27 ደረጃ PhD፣ 32 ደረጃ ማስተርስ፣ 13 ድማ ቀዳማይ ዲግሪ ዘለዎም ምዃኖም ዝጠቐሰ ዶክተር እስቲፋኖስ፣ ነዚ ንምዕባይ ብዝካየድ ዘሎ ቀጻሊ ጻዕሪ፣ ኣብዚ እዋን እዚ ሸውዓተ ናይ ዶክትሬት፣ 10 ድማ ናይ ማስተርስ ትምህርቶም ኣብ ሃገራት ጃፓን፣ ቻይና፣ ሩስያ፣ ሃንጋሪ፣ ህንድን ደቡብ ኣፍሪቃን ይከታተሉ ከም ዘለዉ ገሊጹ። ወኪል ተመረቕቲ ብወገኑ፣ ካብ 2 ክሳብ 5 ዓመት ኣብቲ ኮሌጅ ኣብ ዝጸንሕሉ ስግኣት ለብዒ ኮሮና ቫይረስ እቲ ዝዓበየ ብድሆ ምንባሩ ጠቒሱ፣ ኣብ ዕላማኦም ብምጽናዕ ትምህርቶም ፍረ ክሳብ ዝርከቦ ኣብ ጎኖም ኮይኖም ንዘተባብዕዎ መማህራኖም ብምምስጋን፣ ኩሉ ተመራቒ ኣንፈቱ ናብ ልምዓትን ምዕባለን ብምቕናዕ ንዘምሃሮም ህዝብን መንግስትን ንምኽሓስ ከይተሓለሉ ከም ዝሰርሑ ኣረጋጊጹ። ሚኒስተር ቱሪዝም ወይዘሮ ኣስካሉ መንቆሬስ ኣብ ዝሃበቶ መዛዘሚ ቃል፣ ልዑል ነጥቢ ንዘመዝገቡ መዳልያ ድሕሪ ምሽላም፣ ንኹሎም ዘጋጠሙ ብድሆታት ብምስጋር ኣብ መፈጸምታ ብምብጽሖም ዮሃና ድሕሪ ምባል፣ ሃገር እትጽበዮ ሞያዊ ጠለባት ንምምላእ ክጽዕሩ ኣዘኻኺራ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ኣብ ዝሓለፈ 10 ዓመታት ልዕሊ 12,000 ተምሃሮ ብደረጃ ማስተርስ፣ ቀዳማይ ዲግሪን ዲፕሎማን ብምምራቕ ናብ ስራሕ ከም ዘዋፈረ ሰነዳቱ የነጽሩ። እዚ ከምዚ ኢሉ እንከሎ፣ ቤት ትምህርቲ ስነ ኪነት ኣስመራ ብዓውድታት ሓፈሻዊ ስነ ህንጻ፣ ጽርበት ዕንጸይቲ፣ ስርሓት ሓጺን፣ ጽርበት ሓጺን፣ ኤሌክትሮኒካዊ ዕዮ፣ ከምኡውን ስርሓት ኤሌክትሪስትን ዕርያ መካኒክን ዘምሃረቶም 53 ደቂ ኣንስትዮ ዝርከብዎም 182 ተምሃሮ ሎሚ 1 ሓምለ ኣመሪቓ። ርእሰ መምህር ናይታ ቤት ትምህርቲ ኣቶ ሰመረ ወረደ ብዝሃቦ ቃል፣ ንኽልተ ዓመታት ክልሰ ሓሳባውን ግብራውን ትምህርቲ ዝቐሰሙ ተምሃሮ በጺሖሞ ዘለዉ መድረኽ ሓላፍነት ገዛእ ርእሶምን ሕብረተሰቦምን ዘሰክም ምዃኑ ብምግንዛብ፣ ኣብ ናይ ዕዮ ባይታ ኣርኣያ ልዑል ጻዕሪ፣ ትግሃትን ዲስፕሊንን ክኾኑ ትጽቢት ከም ዝግበረሎም ገሊጾም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ድማ፣ ቤት ትምህርቲ ስነ ኪነት ኣስመራ ኣብዚ እዋን እዚ ዘመናዊ መምሃሪ መሳርሒታት ዓጢቓ ኣብ ጽቡቕ ቁመና ከም እትርከብ ጠቒሱ፣ ካብ ትምህርቲ ናብ ቦታ ዕዮ ምስግጋር ናቱ ፍሉይነት ዘለዎ መድረኽ ስለ ዝኾነ ብቑዕ ምድላዋት ክገብሩሉ ኣዘኻኺሮም። ወኪል ተመረቕቲ ድማ መምህራኖምን ወለዶምን ንዝገበሩሎም ሓገዝ ብምምስጋን፣ ዕለተ መመረቕታ ዕለተ ረዚን ሓላፍነት ብምዃና ብብቕዓት ከገልግሉ ዘለዎም ቅሩብነት ኣረጋጊጾም። ኤሪና ዝተወከሰቶም ተመረቕቲ ብወገኖም ንዝቐሰምዎ ፍልጠት ምስራሕን ምልውዋጥ ተመክሮን ብምምዕባል ኣብነት ጻዕርን ለውጥን ክኾኑ ከም ዝጽዕሩ ገሊጾም። ኣብ 1954 ዓመተ ምህረት ዝተመስረተት ቤት ትምህርቲ ስነ ኪነት ኣስመራ ዛጊት ኣስታት 10,000 ተምሃሮ ኣመሪቓ ናብ ስራሕ ዓለም ኣዋፊራ ኣላ። ኣብ ንኡስ ዞባ ሰገነይቲ ካብ 22 ክሳብ 26 ሰነ ብዝተኻየደ ወፍሪ ምክልኻል ዑረት መርመራ ካብ ዝተገብረሎም 300 ዜጋታት ን37 ዕዉት መጥባሕቲ ዓይኒ ተኻይዶም። መጥባሕቲ ዝተኻየደሎም ዜጋታት 24 ናይ ሓበላ ዓይኒ፣ ሸሞንተ ናይ ዓጽሚ ዓይኒ፣ ኣርባዕተ ምሕካኽ ውሽጣዊ ክፋል ከበሮ ዓይኒ፣ ሓደ ድማ ናይ ቅርኒብ ዓይኒ ምዃኑ ኣብቲ መጥባሕቲ ዝተሳተፈ ዶክተር ብስራት ወልደገርጊስ ገሊጾም። ሓላፊ ኮማዊ ሆስፒታል ድግሳ መንእሰይ ኤርምያስ እሙን ብወገኑ፣ ነቲ መደብ ንምትግባር ቅድሚ ሰለስተ ኣዋርሕ ዘድሊ መጽናዕትን ምድላዋትን ከም እተገብረ፣ ኣብቲ መጥባሕቲ ከኣ ክልተ ክኢላታት ዶክተራት ዝርከብዎም ሸሞንተ ሞያውያን ከም እተሳተፉ ሓቢሮም። መጥባሕቲ ዝተኻየደሎም ዜጋታት ከኣ ስለቲ ዝተዋህቦም ናጻ ኣገልግሎት ሕክምና ብምምስጋን ቀጻልነት ክህልዎ ተላብዮም። ጨንፈር ሚኒስትሪ ጥዕና ዞባ ደቡብ ናይ ዓይኒ ጸገማት ዘለዎም ዜጋታት ኣብ ከባቢኦም ኣገልግሎት ዝረኽብሉ ዕድላት ንምፍጣር ኣብ ዝሓለፈ ወርሒ ዕዉት ወፍርታት መርመራን መጥባሕትን ኣብ ንኡስ ዞባታት ጾሮና፣ ማይ ዓይንን ሰንዓፈን ምክያዱ ዝዝከር እዩ። ኣብ ንኡስ ዞባ ሻምብቆ ምምሕዳር ከባቢ ቡሽካ ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ናይ ትሕተ ቅርጺ ሕጽረት ብተበግሶ ህዝብን ምምሕዳርን ፍታሕ ረኺቡ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ሕውየት መምህር ዓንደ ብርሃን በረቐ ንኤሪና ኣብ ዝሃቦ ሓበሬታ፣ ነቲ ዝነበረ ጸገም ንምፍታሕ ተወሳኺ መምሃሪ ክፍልታት ከም እተሃንጸ ብምሕባር፣ ሕብረተሰብ ንዝገበሮ ኣበርክቶ ሞጊሱ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሻምብቆ መምህር መሓሪ ተሾመ ብወገኑ፣ ዝተወስደ ተበግሶ ንምዕባለ መስርሕ ምምሃርን ምስትምሃርን ድርኺት ዝፈጥር ምዃኑ ብምጥቃስ፣ ካልኦት ከባቢታት ዓቕምታተን ኣወሃሂደን ተመሳሳሊ ስጉምቲ ክወስዳ ተላብዮም። ኣብ 1997 ዓመተ ምህረት ብናይ መባእታ ደረጃ ኣገልግሎት ዝጀመረት ቤት ትምህርቲ ሕውየት፣ ኣብ ዓመተ ትምህርቲ 2000 2001 ናብ ማእከላይ ደረጃ ዝተሰጋገረት ኮይና፣ ኣብዚ እዋን እዚ 2110 ተምሃሮ ኣለውዋ። ኣብ ንኡስ ዞባ ሻምብቆ ኣብ ንጡፍ ስራሕ ካብ ዝርከባ 34 ኣብያተ ትምህርቲ፣ እተን 14 ኣብ ዘይስሩዕ ህንጻ ኣገልግሎት ይህባ ከም ዘለዋ እቲ ሓበሬታ ወሲኹ ኣፍሊጡ። ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣብ ንኡስ ዞባ ሻምብቆ ምክልኻል ተመሓላለፍቲ ሕማማት ብሓፈሻ፣ ብጾታዊ ርክብ ኣብ ዝመሓላለፉ ከኣ ብፍላይ ዘተኮረ ኣስተምህሮ ሂቡ። ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ፣ ዓይነታት ባህርያትን ሜላታት ምክልኻልን ብጾታዊ ርክብ ዝመሓላለፉ ሕማማት ድሕሪ ምብራህ፣ ኣብ ህይወት ደቂ ሰብ ከቢድ ማሕበራውን ስነ ኣእምሮኣውን ጸገም ስለ ዘውርዱ፣ ዜጋታት ጥንቃቐ ክገብሩ፣ ምስ ዝሓሙ ከኣ ብቕልጡፍ ናብ ሕክምና ክመጹ ተላብዮም። ሓላፊ ኣገልግሎት ጥዕና ንኡስ ዞባ ሻምብቆ ነርስ ተኽለ ዘወንጌል ብወገኑ፣ ዕላማ ናይቲ ኣስተምህሮ ምብራኽ ንቕሓትን ኣፍልጦን ሕብረተሰብ ምዃኑ ብምሕባር፣ ነቶም ሕማማት ብሓፈሻ መልከፍቲ HIV ኤድስ ድማ ብፍላይ ንምቁጽጻር ወለንታዊ መርመራ ክድፍኣሉ ኣተሓሳሲቦም። ኣብ መወዳእታ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ንኣገዳስነትን እዋናውነትን ናይቲ ኣስተምህሮ ብምጥቃስ፣ ብቐንዱ ኣብ መንእሰያት ብምትኳር ኣብ ኩሉ ከባቢታት ክካየድ ኣዘኻኺሮም። ክቡራትን ክቡራንን ተኸታተልትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቻይና ናይ መጀመርያ ምዃኑ ዝተገልጸ ሕጊ ዝምድናታት ወጻኢ ከም ዘጽደቐት ኣፍሊጣ። እዚ ሽዱሽተ ምዕራፋት ዝሓዘ ሓድሽ ሕጊ ንፖሊሲ ወጻኢ ናይታ ሃገር ሕጋውነት ዘልብስ፣ ከምኡውን ንህሉው ፖሊሲ ዲፕሎማሲ ናብ ሕገ መንግስቲ እታ ሃገር ዝጽንብር ዓንቀጻት ከም ዝርከቦ ተሓቢሩ። ሓደ ካብኡ ንኣህጉራዊ ሕግን ኣህጉራዊ ዝምድናታትን ንዘመሓድር መሰረታዊ ልምድታት ብምጥሓስ፣ ኣንጻር ልኡላውነት፣ ጸጥታን ልምዓታዊ ረብሓታትን ቻይና ንዝውሰድ ስጉምቲ መንግስቲ ተመጣጣኒ መልሰ ግብሪ ክህበሉ ዘፍቅድ እዩ። ምጽናቕ ናይዚ ኣብ 2022 ተነዲፉ ናብ ባይቶ ወከልቲ ህዝቢ ቻይና ዝቐረበ ሕጊ፣ እገዳታት ምትእትታው ኣብ ውሽጣዊ ጉዳያትን ነዊሕ ዝመሓውሩ ሕጋዊ ስልጣንን ንምቅላስ ሕጋዊ ባይታ ዘንጽፍ ምዃኑ ልዑል ኣገዳስነት ከም ዘለዎ ከኣ ክኢላታት ናይቲ ዓውዲ ገሊጾም። ኣሜሪካን መሻርኽቲ ሃገራትን ኣብ ልዕሊ ቻይና ዘጽንዖ እገዳን ካልእ ቁጠባዊ ማሕንቆን ኣሐይለንኦ ከም ዘለዋ ጸብጻባት የረድኡ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ እዚ ስጉምቲ እዚ ገስጋስ ምዕባለ ቻይና ንምድራት ዝዓለመ ምዃኑ እዩ ብተደጋጋሚ ክወቅስ ጸኒሑ። ቻይና ብኣሜሪካ ንዝውሰድ ስጉምቲ ተመጣጣኒ ዝበለቶ መልሰ ግብሪ ክትህበሉ ምጽንሓ ዝፍለጥ እዩ። ባይቶ ጸጥታ ትማሊ 30 ሰነ ብዝወዓሎ መጋባእያ ወፍሪ ዓቃብ ሰላም ሰራዊት ኣብ ምዕራብ ኣፍሪቃዊት ሃገር ማሊ ከብቅዕ ወሲኑ። እቲ ባይቶ ነዚ ውሳነ ዘሕለፈ መንግስቲ ማሊ ብ16 ሰነ እቲ ኣህጉራዊ ሓይሊ ጸጥታዊ ጸገማት ንምብዳህ ዝጥቀስ ኣበርክቶ ከም ዘይገበረ ብምሕባር፣ ኣብ ዝሓጸረ እዋን ጠቕሊሉ ክወጽእ ድሕሪ ዘቕረቦ ሕቶ እዩ። ባይቶ ጸጥታ ውድብ ሕቡራት ሃገራት ብዘይ ፍቓድ ዝኾነት ልኡላዊት ሃገር ዓቃብ ሰላም ሓይሊ ይኹን ካልእ ግዳማዊ ሓይሊ ብሓንቲ ሃገር ክዋፈር ስለ ዘየፍቅድ ነቲ ውሳነ ከም ዝሃበ ከኣ ተገሊጹ ኣሎ። ብመሰረት እቲ ውሳነ፣ እቲ ዓቃብ ሰላም ሓይሊ ክሳብ ምዝዛም ናይዚ ዓመት እዚ ጠቕሊሉ ካብታ ሃገር ክወጽእ እዩ። ካብ 2013 ዓመተ ምህረት ጀሚሩ ኣብ ማሊ ተዋፊሩ ዝርከብ ልዕሊ 13,000 ኣባላት ዘለዎ ዓቃብ ሰላም ሰራዊት ዓመታዊ ልዕሊ 1.2 ቢልዮን ዶላር ወጻኢ ክሓትት ምጽንሑ ዝሕብሩ ጸብጻባት፣ ዕጡቓት ሓይልታትን ሽበራውያን ጉጅለታትን ኣብ ልዕሊ መዓስከራቱ ብዝፈጸምዎ መጥቃዕቲ 174 ኣባላቱ ከም እተቐትሉ የነጽሩ። ኣብ ሃገሩ ተፈጢሩ ዘሎ ጸጥታዊ ጸገም ምስ ጎረባብቲ ሃገራት ብምትሕብባር ክምክቶ ምዃኑ ዝገልጽ መንግስቲ ማሊ ይዝከር። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ተዋፊሩ ዘሎ ዓቃብ ሰላም ሰራዊት ክወጽእ ዝቐርብ ህዝባዊ ጻውዒት እውን እናሓየለ ምምጽኡ ጸብጻባት የነጽሩ። ኣሜሪካ ኣስታት 440 ሚልዮን ዶላር ዝግመት ተወሳኺ ወተሃደራዊ ኣጽዋር ንደሴት ታይዋን ክትሸጠላ ከም ዝወሰነት ኣፍሊጣ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ፣ ብመሰረት እቲ ዝተበጽሐ ስምምዕ ከቢድ ብረትን ድሩዓት መካይንን ናብ ደሴት ታይዋን ከም ዝሽየጥ ሓቢሩ ኣሎ። መንግስቲ ኣሜሪካ ነዚ ሓድሽ ውሳነ ዘሕልፍ ዘሎ ሰለስተ ዋርሕ ድሕሪ እቲ ኣስታት 619 ሚልዮን ዶላር ዝዋግኡ ሚሳይላት ነታ ደሴት ክሽየጠላ ምፍቃዱ ብምዃኑ፣ ነቲ ምስ ቻይና ተፈጢሩ ዘሎ ምትፍናን ዘጋድድ ምዃኑ እዮም ጸብጻባት ዝገልጹ። ቻይና ዝኾነ መሸጣ ኣጽዋር ኣሜሪካ ንደሴት ታይዋን ንናይ ምንጻል ጥሙሕ ዘለዎም ወገናት ናይታ ደሴት ፍናን ዝህብን ንፖሊሲ ሓንቲ ቻይና ዝጥሕስን ምዃኑ ብምግላጽ ደጋጊማ ብትሪ ክትቃወሞ ምጽንሓ ዝፍለጥ እዩ። ጉዳይ ደሴት ታይዋን ዕሽሽ ኢላ ዘይትሓልፎ ቀይሕ መስመር ምዃኑ እትሕብር ቻይና፣ ወተሃደራዊ ስጉምቲ ክትወስድ ከም እትኽእል ከተጠንቅቕ ጸኒሓ እያ። ኣብ ፈረንሳ ተወሊዑ ዘሎ ህዝባዊ ናዕቢ ሎሚ ባሕቲ ሓምለ ንራብዓይ መዓልቱ ብዝቐጸለሉ፣ ናብ ሰፊሕ ከባቢታትን ስግር ባሕሪ ደሴታውያን ግዝኣታትን ከም ዝለሓመ ይጋዋሕ ኣሎ። መንግስቲ ፈረንሳ ነዚ ናዕቢ ንምግታእ ብድሩዓት መካይን ዝተሰነዩ 45,000 ኣባላት ፖሊስ እኳ እንተዋፈረ፣ ኣብ ከተማታት ሊዮን፣ ማርሰን ግሬኖብልን ተርእዮታት ናዕቢ፣ ዕንወት ንዋትን ዝምታን ቀጺሉ ኣሎ። ብውሕዱ 170 ኣባላት ፖሊስ ከም ዝቖሰሉን ኣስታት 900 ናዕበኛታት ኣብ ትሕቲ ቀይዲ ከም ዝኣተዉን ከኣ ሚኒስትሪ ውሽጣዊ ጉዳያት ፈረንሳ ኣብ ዘውጽኦ መግለጺ ሓቢሩ ኣሎ። በዚ ምኽንያት እዚ ኣብ 2005 ዓመተ ምህረት ኣብታ ሃገር ዝተወልዐን ንሰለስተ ሳምንታት ዝቐጸለን ተመሳሳሊ ናዕቢ ከይድገም ከም ዘስግእ ተገሊጹ። እቲ ህዝባዊ ናዕቢ ኣልጀርያዊ መበቆል ዘለዎ ወዲ 17 ዓመት መንእሰይ ብ27 ሰነ ብኣባል ፖሊስ ድሕሪ ምቕታሉ ከም እተወልዐ ዝሕብሩ ጸብጸባት፣ ተደጋጋሚ ተርእዮታት ዓሌታዊ ኣጠማምታ ኣሃዱታት ጸጥታን ፖሊስታት መንግስቲ ፈረንሳን ቀንዲ ጠንቂ ናይቲ ብቐሊሉ ዝዓርፍ ዘይመስል ህዝባዊ ናዕቢ ምዃኑ እዮም ዘነጽሩ። ምትፍናን ሓውሲ ደሴት ኮርያ ኣብ ተኣፋፊ ደረጃ ከም ዝርከብ ኣብ ዝጋዋሓሉ ዘሎ ግዜ፣ ኣሜሪካ ኣብቲ ምስ ደቡብ ኮርያ እትቕጽሎ ዘላ ተኸታታሊ ሓባራዊ ወተሃደራዊ ልምምድ ኒኩለሳዊ ኣጽዋር ናይ ምስካም ዓቕሚ ዘለዎን ስትራቴጂያውያን ደብደብቲ ነፈርቲ ከም ዘሳተፈት ተፈሊጡ። ኣብቲ ልምምድ ኒኩለሳዊ ኣጽዋር ናይ ምስካም ዓቕሚ ዘለዋ ሳብማሪን እውን ትሳተፍ ከም ዘላ ዝጠቐሰ ቤት ጽሕፈት ምክልኻል ኣሜሪካ፣ እዚ ስጉምቲ እዚ ሃገሩ ነቲ ተፈጢሩ ዘሎ ጸጥታዊ ስግኣት ንምብዳህን ዘለዋ ድልውነት ዘጉልሕ ምዃኑ ሓቢሩ። እንተኾነ ግን፣ ምስቲ ዞባ ቅርበት ዘለዎም ተንተንቲ ኣሜሪካ እትወስዶ ዘላ ስጉምትን ካብ መጋቢት ጀሚሩ ዝካየድ ዘሎ ተኸታታሊ ሓባራዊ ወተሃደራዊ ልምምዳትን ኣብ ተኣፋፊ ደረጃ ንዝርከብ ምትፍናን ሓውሲ ደሴት ኮርያ ዘጋድድ ምዃኑ እዮም ዝገልጹ ዘለዉ። ኣብ ዝሓለፈ እዋን ነቲ ሓባራዊ ልምምድ ዘለዋ ተቓውሞ ንምግላጽ ፈተነታት ኣዕነውቲ ኣጽዋር ከተካይድ ዝጸንሐት ሰሜን ኮርያ፣ ናይ ኒኩለሳዊ ኣጽዋር ፈተነ ካብ ምክያድ ዝእግማ ከም ዘየለያ ብተደጋጋሚ ተጠንቅቕ ዘላ። ትማሊ 30 ሰነ ህብብቲ መስሕብ በጻሕቲ ኣብ ዝኾነት ደሴት ጃቫ ናይ ኢንዶኔዥያ ዝተኸስተ 6.4 ሬክተር ሓደጋ ዝዓቐኑ ምንቅጥቃጥ መሬት ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዘውረደ ተቓሊሑ። በቲ ባህርያዊ ሓደጋ ኣማኢት ኣባይቲ፣ ትካላት ማሕበራዊ ኣገልግሎት፣ መንግስታዊ ኣብያተ ጽሕፈትን መስመራት መጓዓዝያን ጉድኣት ክወርዶ እንከሎ፣ ምስኡ ብዝተኣሳሰር ብውሕዱ 10 ሰባት ከም ዝቖሰሉ ተገሊጹ። እቲ ኣብ 25 ኪሎ ሜተር ዕምቆት ዘጋጠመ ሓደጋ ኣብ ሓያሎ ከተማታት ከም ተሰምዐ ኸኣ ተሓቢሩ። ሰብ መዚ ሲቪላዊ ድሕነት ኢንዶኔዥያ፣ እቲ ምንቅጥቃጥ ምድሪ ሓደጋ ሱናሚ ከየስዕብ ኣውጺኦሞ ንዝነበሩ መጠንቀቕታ ድሕሪ ሒደት ሰዓታት ከም ዘልዓልዎ ኸኣ ተገሊጹ። ኣብ ደቡባዊ ምብራቕ ኤስያ እትርከብ ኢንዶኔዥያ፣ ሓደጋታት ምንቅጥቃጥ ምድርን እሳተ ጎመራን ብብዝሒ ኣብ ዝኽሰተሉ ከባቢ እያ እትርከብ። ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኮሌጅ ንግድን ማሕበራዊ ስነ ፍልጠትን 43 ሚእታዊት ደቂ ኣንስትዮ ዝርከቦም 738 ተምሃሮ ኣመሪቑ። ኣብ ንኡስ ዞባ ሰገነይቲ ብዝተኻየደ ወፍሪ ምክልኻል ዑረት ዕዉት መጥባሕቲ ተኻይዱ። ኣብ ምምሕዳር ከባቢ ቡሹካ መስርሕ ምምሃርን ምስትምሃርን ከጋጥም ዝጸንሐ ሕጽረት ፍታሕ ተገይሩሉ። ህዝባዊት ሪፓብሊክ ቻይና ናይ መጀመርታ ምዃኑ ዝተገልጸ ሕጊ ዝምድናታት ወጻኢ ኣጽዲቓ። ባይቶ ጸጥታ ውድብ ሕቡራት ሃገራት 10 ዓመታት ዘቑጸረ ወፍሪ ዓቃብ ሰላም ሰራዊት ኣብ ማሊ ከብቅዕ ወሲኑ። ኣሜሪካ ኣስታት 440 ሚልዮን ዶላር ዝግመት ተወሳኺ ወተሃደራዊ ኣጽዋር ንደሴት ታይዋን ክትሸጠላ ወሲና። እምበኣርከስ ክቡራትን ክቡራንን፣ ንሎሚ ቀዳም ባሕቲ ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ዛዚምና ኣለና። ብሩኽ ምሸት። ሞያዊ መሰልጠኒ ማእኸል።